ምስ ተሰማማዕና፣ ምስ ተሰማማዕና፣ ሃገር ትሰምዓና፣ ዓለም ትሰምዓና። ምስ ተሰማማዕና፣ ምስ ተሰማማዕና፣ ሃገር ትሰምዓና፣ ዓለም ትሰምዓና። ያላላላላ። ዓሳ ንዓሳ ክበላላዕ ሕጊ ተፈጥሮ እዩ። ሰብ ንሰብ ክበላላዕ ግን ሰይጣናዊ ግብሪ እዩ። ሓወይ ሓፍተይ ምክብባር ተሪፉ፣ ኣብዚ ግዜ እዚ ጽልእን ቅርሕንትን ነጊሱ። ኣፍሪህኒ ኣሎ እዚ እዋን፣ እዚ እዋን ጽልግልግ፣ ጸሊም ደበንኡ፣ ውዑይ ጠሊ ውሪግሪግ፣ ካበይ ናበይ ይኸይድ ማእዝኑ ዘይፈለጥ። ተለኻኺምና ከይንጠፍእ ፈሪሄ ብእውነት። ኣቱም ደቂ ሓላል መሬት ደቂ ዓደይ፣ ደቂ ዞም ብሩኻት ደቂ ሩባይ፣ ጽን በሉ ንደማመጽ ወሪዱና ኣሎ ኣባይ። ኤርትራዊ ዘበልካ ቅረብ ብሓሳብ ናባይ። ጽቡቕ ኣይረኸብናን ሓቂ፣ ግዜ ዘምጽኦ ተበታቲንና ሓቂ፣ ሽግርን መከራን ረኺብና ሓቂ፣ ፈቐዶ ሰሃራ፣ ፈቐዶ መሓዩር፣ ፈቐዶ ባሕሪ ህይወትና ይዝርሮ ኣሎ ሓቂ። ግንከ፣ ግንከ ወዲ ሓላል መሬት፣ ነዚ ዝወረደ ኣደራዕ ከልበትበት፣ ኢሂን ምሂን ዘይንብል፣ ዘርእና ከይጸንት፣ ኣብ ምርድዳእ ኣሎ ቅኒት፣ ኣብ ምርድዳእ ኣሎ ዓወት። እዚ ዝተፈጥረ ጸገማት ውሽጥና እዩ። ጸገም ውሽጥና ግን ብኣና እዩ ዝፍታሕ። ከም ደቂ ዛግራ በብዘለናዮ ዳተበታተንና ኣይኮነን። ወረ ካበይ መጺኡ፣ ወረ ካበይ መጺኡ ዓሌት ኣውራጃነት፣ በየን ከለገበና ምፍልላይ ሃይማኖት፣ ዘይናትና፣ ዘይወግዕና፣ ምቅታል ዓሌትነት፣ ህዝብና ከይውዳእ፣ ህዝብና ከይጸንት፣ ብዘይፍላጥ ህልዩነት። ሕልና ዘለካ ንነዊሕ ኣቋምት፣ መንእሰይ ልቢ ሃገር ዓይንኻ ኣይትዓምት። ምስ ተሰማማዕና፣ ምስ ተሰማማዕና፣ ሃገር ትሰምዓና፣ ዓለም ትሰምዓና። ምስ ተሰማማዕና፣ ምስ ተሰማማዕና፣ ሃገር ትሰምዓና፣ ዓለም ትሰምዓና። Taken to Addis Ababa. We had to stay in a police garrison barracks, and then everybody else was collected there, and then the deportation started. ኣነ ብኣውራጃ እየ ዝቃወም። እዋ። እዚ ናይ ኣውራጃ ቦታ ኣይኮነን እዚ። እንታይ ኮይኑ? እዚ ናይ ምቅዋም እንዲ። ኖ፣ ኖ። ንስኻ መሰልካ እዩ። እዋ፣ መሰለይ። ኤርትራ ንኤርትራውያን ጥራይ ንፈልጥ። ጽቡቕ፣ ተምሃሮ እዚ ጽቡቕ፣ ጽቡቕ። እሞ ስእሊ ኣለኹ፣ ተኣለየለይ። እሞ ተኣለየለይ። ኣነ ስእሊ እየ ዘለኹ፣ ሰርሕ እየ ዘለኹ። ኣይዓጾን እየ፣ ናበይ ድዓጾ? ናበይ ድዓጾ? እሞ ሕራይ፣ እሞ ሰርሕ ኣለኹ ኣነ። ኣንታ ሓወይ፣ ስነ ስርዓት ገይረ ኣለኒ መሊኡ። እ? ኣለኒ። ስነ ስርዓት የብልካ ንስኻ ዓሌታዊ። ኣለኒ። ንዓኻ ኣይምልከተካን እዩ። ይምልከተኒ እምበር። ኣይምልከተካን እዩ። ይምልከተኒ እኮ መፅእ ኣለኹ። ኣይምልከተካን እዩ። ይምልከተኒ ኮይነ መፅእ ኣለኹ። ይምልከተኒ ኮይነ እኮ መፅእ ኣለኹ። ረሳሕ። ከማኻ ዓይነት ሰብ ኣብዚ መፅእ። እመፅእ እምበሪ፣ መፅእ ኣለኹ። ደሊኻኒ ንዓናይ፣ ንዓ በዚኣ ጠጠው ኢልካ ንዓናይ በለኒ፣ ንኺድ። ይወዳእ እሞ ርከበኒ። ኩልኻ ወዲ ኤረይ መዝሙርካ ይኹን ሃገረይ፣ ዝራይ ከይኣትወካ ነይበሎ ምፍልላይ። ሓድነት እዩ ሓይሊ፣ መተሮ መንእሰይ፣ ነዚ ምስ ጨበጥካ ክኸውን እዩ ሕራይ። እዚ ግዜ ግን፣ እዚ ግዜ ግን፣ እዚ ግዜ ግን ሕማቕ እዩ ንፋሱ። መንእሰይ ልቢ ሃገር ኣስተውዕለሉ። ሓደ ሓማሴን ሓደ ሰራየ፣ ሓደ ኮሎጉዛይ እንዳበለ ክፍለ፣ ሓደ ተቓዋማይ ሓደ ደጋፋይ፣ እገለ ክርስትያን እገለ ኣስላማይ፣ በየን ከመጸና ከምዚ ምፍልላይ? በየን ከመጸና ከምዚ ምፍልላይ? ኣብ ርእሲ ጸገም ጸገም፣ ኣብ ርእሲ ጸገም ጸገም፣ ኣብ ርእሲ ጸገም ጸገም እንዳወሰኽና ክብርናን መንነትናን ዕዳጋ ነውርድ ኣለና ኣቱም ሰባት። ምስጢር ናይ ዓወት ግን ኩልና ሓደ ምስ ንኸውን ጥራይ እዩ። ምስ ተሰማማዕና ዓለም ክትሰምዓና እያ። ምስ ተሰማማዕና ሃገር ትሰምዓና። ረኣይዎ እባ እዚ ግዜ ከፍርሃካ፣ ረኣይዎ እባ እዚ እዋን ክድህለካ። እገሊት ኣብ ሰሃራ ሞይታ፣ እገለ ኣብ ባሕሪ ጠሊቑ፣ እገሊት እገለ ተሸይጦም፣ ድራር ኣሞራ ኮይኖም ወሪዱ ዕዳጋ ኮሊቶም። ገለ እውን ነዚ ሰጊሮም ዓዲ ሰብ ኣትዮም፣ መከራን ሽግርን ስዒቡ ኣሰሮም። ገለን ብጭንቀት ናፍቖት ስድርኦም፣ ገለን ብወልፊ ዘይፈልጡ ህይወቶም፣ ገለን ዕሱባት ብገንዘብ ጸላእቶም፣ ረጊፎም የሕዋተይ፣ ረጊፎም ኣሕዋተይ፣ ኣብ ዘይመሬቶም፣ ኣብ ዘይዓዶም ተቐቢሮም። ምስ ተሰማማዕና፣ ዓለም ትሰምዓና። ምስ ተሰማማዕና፣ ሃገር ትሰምዓና፣ ዓለም ትሰምዓና። ምስ ተሰማማዕና፣ ምስ ተሰማማዕና፣ ሃገር ትሰምዓና፣ ዓለም ትሰምዓና። ኣቱም ሰባት፣ ታይ ኢና ንኸውን ዘለና? ዝኹሉ እንዳረኣና፣ ዝኹሉ እንዳሰማዕና፣ ፍጹም ዘይዓጠና። ሓውና ወዲቑ ጠምዩ ጸሚኡ እንዳረኣና፣ ሕቖና ሂብና ክንከይድስ እዝጊ ዶ ፍረደና? ኣብ ስደት ዓዲ ጓና ኮይንና ፍቕሪ እኳ ዘይረኸብና። ሓወይ ሓፍተይ ተባሃሂልና ክንዲ ንረኣአ፣ ንጣፋእ ነንሕድሕድና ብኻራ ብመስአ። ከመይ ኣቢሉ ረኣየካ ክትቀትል ሓውኻ? ከመይ ኣቢሉ መጸልካ ክትቀትል ሓውኻ? ብዳርባ እምኒ ከም ድሙ ርእሱ እንዳጨፍጨፍካ፣ ብስሑል ካራ እናሻዕ እናወጋእኻ። ካበይ መጺኡ እዚ ኩሉ ጭካነ? ዘይናትና እኳ ዘይነበረ። እዝግዮ በላ ኣንስቲ፣ ኣላህ በሉ ቀደስቲ። በጊዕ ደርሆ ክትሕረድ ተረኣኻ እኳ ዓይንኻ ትዕምት። ከመይ ኣቢሉ ሰብ ክቕተል ፊት ንፊት? እንታይ ዝበልዎ ጭካነ ዝመልኦ ግዜ ኢና በጺሕና ደቀይ? ኦ ክቡር ህዝቢ ኤርትራ፣ ዝረኸብካ ሽግር ኣደራዕ መከራ፣ ክትወጽእ ካብዚ ኩሉ ጸበባ፣ ንፍቕሪ ሓድነት እዩ ሚስጢራ። ምስ ተሰማማዕና ዓለም ትሰምዓና። ሓደ ንኹን ኣቱም ሰባት፣ ሓድነት ምስ ዝበታተን ግን ዝመጸና ኣይንዝንግዖን ኢና። ተዃሉ ኣለዉ ኣብ ዙርያና፣ ውድቀትና ዝጽበዩ ከይጥዕመና፣ ባርያታቶም ክንከውን ክረግጹና። ሓደራኹም ደቂ ዓደይ፣ ፍቕርና ይሕሸና፣ ንተኣኻኸብ ነዕልል፣ ንፍትሓዮ ሽግርና። ሓደራኹም ደቂ መሬት፣ ሓደራኹም ደቂ ዓደይ፣ ታሪኽ ከይድገመና። ንሕና ምስ ሰመርና፣ ዓለም ትሰምዓና። ንሕና ምስ ሰመርና፣ ሃገር ትሰምዓና። ምስ ተሰማማዕና፣ ምስ ተሰማማዕና፣ ሃገር ትሰምዓና፣ ዓለም ትሰምዓና። ምስ ተሰማማዕና፣ ምስ ተሰማማዕና፣ ሃገር ትሰምዓና፣ ዓለም ትሰምዓና። ላላላላ። ኣነ ኤርትራዊ እየ። ሓደ ልቢ ንኹን። ኣነ ኤርትራዊ እየ። ሓደ ልቢ ንኹን። ኣነ ኤርትራዊ እየ። ሓደ ልቢ ንኹን። ኣነ ኤርትራዊት እየ። ሓደ ልቢ ንኹን። ኣነ ኤርትራዊ እየ። ሓደ ልቢ ንኹን። ንሕና ኤርትራውያን ኢና። ሓደ ልቢ ንኹን።